حدا بكمبيوترنا زسرحنا سرح ويد ما دوكمنت بهارد كوبي ملكع ببرينتر تتقيمنا برينت غيرنا بورقات كان حاتمو مس ندلي بخمي عقبابينا برينت نقبر هراي نحجم بار بكلتا سلسة ابليكيشن غيره كاريكم يمالتي نعم نتستارتي لنا بورد باد كولها كتصال سلازة تكمل لازو الله زا وورد باد بين كقبر عبزي ستارت مالتي وورد باد مسولعه حجي حدا دوكمنت ابزي سريح اللهو نبل زي دوكمنت زد سرح هو بهارد كوبي ملكع برينت غير خوصو دليل له حجي تا كمبيوتر مجمرتا مس حانت برينتر كونيكت كغبرا كخل علني تردادينا حجي كونيكت مسكبر كوا نزي تسرح هو دوكمنت برينت خغبرو اندهد عدلي ابيزاتو ابزا فايل تبلالاتني فايل لمساتو خبزي برينت بالاوبشن علات ريواز لهم ابزا برينت بالاوبشن مساتو خو مجمرتا بسلسه ነገር አለው برينت كويك برينت بريفيو زبلالنا مالتي حجي مجمرتا تزحشه برينت بريفيو انت راخمو صبوي تي كتحات موديلهم زلخم ነገር برينت بريفيو غيركم مسراخمو كمي غير يفتا ورقات زوص يزريكم زلو مالتي افتا ورقاسي تريو لهم لك خمزيا مسيلا كتوصيا حتيما كم توصي دما يريكم الله مالتي شوفتا برينت بريفيو نازلنا ابزيا برينت بالاوبشن علاتنا نابزيا خناتو نخلينا تزي كوين دماني نز كلوز غيرنا خا كنا معرريو زخون عينت لوطات كنغبرلو خا نخل مالتي تردياتنا لا جبزياتي خا زخون لوط مسغبركو خامليس خا برينت بريفيو لخا يريو مالتي جتريو لهم كميلو خمزوت صحفت غلا يراين له مالتي جبزي اب تللي برينت اتي برينت خغبرو يخل تللي خا مليس خاني كال لوط خا خغبرلو خا نحدلي خا كال لوط خا يغبرلو مالتي بزي هجي برينت ندهدات كغبرلهم ابزي برينت مساتهم كا ابزي برينت بالاوبشن علاتنا ابزي تصوتو ابزي مساتكم حجي انتي يمصالنا لبزي برينت ينازلنا ابز جنرال سيلكت برينتر بلنا حجي تا كمبيوتركم مسكلتا سلسته برينتر تلاقي واختلو تخيليا ويك دما تا حنت برينتر كات لوكم مالتي حجي انا ابزي كمبيوتر امس برينتر اي تلاقبتن زلا ግን ኣብነት ጥራይ خريكم مالتي نعم نزام مايكروسوفت برينت تو بي دي اف تو زلا ابزيا كم برينتر كنتقمل لازيا اجي تاناتكم كن تا برينتركم ابزخت مصلكم اندي انا عايخم سيلكت غوا نعم سمرصكم بدحرين تاي تغبرو ابزي ستاتس نايتا برينتر ريدي خمزلو تشيك غورو بدحري بيج رينج كندم تاي بيج ها كتحتم نامت نحنا حنتي بيج ازلاتنا ابزي ግን መጽሐፍና ኣብነት ሓትሙ እንድሕር ኣለኹም ኮንኩም ካብ ፔጅ 1 ክሳብ ፔጅ 30 ዘለዋ ጥራይ ክትሓትመን እንድሕር ኣደሊኻ ኣብዚ ፔጅ ኣቲኻ ኣብዚ ሬንጅ ክትነግራት ትኽእል ኢኻ ማለት እዩ ተረዲኩም ኣለ ካብ 1 ክሳብ 30 ጥራይ ኢልካ ፕሪንት ክትብል ትኽእል ኢኻ እንድሕር ደሊኻ ኻ ብሙሉእ እቲ ፔጅ 7 ፔጅ እንድሕር ኣሎ ብሙሉእ እንድሕር ከተን ደሊኻ ኻ ኣብዚ ኦል ኣቲኻ ኻ ፕሪንት ክትገብሮ ትኽእል ኢኻ ማለት እዩ ኣብዚ ሰሌክሽን ዝብል ዘሎ እንድሕር መሪፅና ድማ እንድሕር ጸሊምና ያለና ከምዛ ኣነ ገይረ ዘለኹ ንዓን ጥራይ ፕሪንት ገይራ ትወጻልና ማለት እዩ ኣብዚ ናምበር ኦፍ ኮፒስ ዝብል ኣለና እዚ ኻ ብዝሒ ነዛ ሓንቲ ፔጅ እዚኣ እንድሕር ዳኣና ክልተ ግዜ ኣብዚ ኣዚዝያ ክልተ ግዜ ፕሪንት ኮይና ክትወጽያ ማለት እዩ ተረዲያትኩም ኣላ ሰለስተ ግዜ ዲ ሓሙሽተ ግዜ እንድሕር ጌርኩም ኣት ብዝሒ ናይቲ ኮፒስ ኣብዚ ይውሰን ማለት እዩ بدحريو ودينا ابزيا برينت مسولكم تا برينتركم دحدا تولي على خوينا برينت غيراد ما كتوصلكم يا مالتي جانا برينتر يبلين كن جس نعخم نمر اي لي بز غير يزلخ مالتي ስለዚህ በخمس አገባብ ጌርናይና ዝኾነ ዶክመንት ፕሪንት እንገብር ማለት እዩ እጂ እዚ አወርድ ፓድ አሪኩም ኣለኹም በር ዳርጋ ኣብ ኩሉ ዶክመንታት ተመሳሳሊ ንኣብነት እንድሕዳ ፔይንት ኬድና ኻ بpaint خاص كان رأيه كم يتمثل تا ويندو እንድሕዳ ኢልና ተመሳሳሊ ንስያት መጸና تا ويندو ማለት እዩ ኣብዚ ዝኾነ ነገር ምስራሕና ዝኾነ ስእሊ ዲዩ ጽሕፈት ዲዩ ገለምስ ገበርና እንድሕዳ ፕሪንት ክንገብሮ ደሊና simply بزا فايل تبلنا اتو كلهم programs the same بزا print لنا مساتنا شعور زي تاعلنا مالتي print زبل option علينا تمساسالي the same dialog box ياتمصنا مالتي تريو ኣለኹም تن options ون سنه جبزيا تا printer ناخت مصيا نع مريزكم ابزي اخيركم print مبال طريقه لكم مالتي
ኮምፒውተርና ተጠቂምና ዝተፈላለዩ ዶክመንትታትና ብዊንዶውስ ኤክስፕሎረር አቲና ዝኾነ ስራሕ ኣብ ልዕሊኦም ክነካይድ ኣብ እንደልየሉ እዋን መጀመርታ ሰሌክት ክንገብሮም ክንክእል ኣለና ማለት እዩ። ንኣብነት ዝተፈላለዩ ፋይላት ሰሌክት ጌርና ካብ ሓደ ፎልደር ናብ ካልእ ፎልደር ክነግዕዞም ንደሊ ወይ ፋይላትና ናብ ፍላሽ ኮፒ ክንገብሮም ምስ እንደሊ መጀመርታ ነቶም ፋይልስ ደሊናዮም ዘለና ንዓታቶም ሰሌክት ክንገብሮም ክንክእል ኣለና ማለት እዩ። እቲ ሰሌክት ክንገብር እንድሕዳ ኮይና መጀመርታ ድሓናፍቲ ዊንዶውስ ኤክስፕሎረር ናብ ሞንቶ ንኣብነት ኣነ ሕጂ ኣብ ሚውዚክ ኣለኒ ኣብ ደርፍታት ኣለኒ ማለት እዩ። ሕጂ ካብዚ 3-4 ደርፊ ክድምስሰን እንድሕዳ ደሊ ነተን 3-4 ደርፊ መጀመርታ እንታይ ክገብረን ኣለኒ ከጸልመን ክኽእል ኣለኒ ሰሌክት ክገብረን ክኽእል ኣለኒ ማለት እዩ። ሕጂ ሓንቲ ነገር እንድሕዳ ደሊ ነታ ደልያ ዘለኹ ሰሌክት ገብራ ሓንቲ ሻዕ ጥራይ ክሊክ ገብራ ማለት እዩ። ድሕሪ ክድምሳ እንድሕደሊ ኣብዚ ደሊት ክገብራ ይኽእል ማለት እዩ። ወይ ሽማ እንድሕዳ ክልውጠላ ደሊ ከኣኒ ኣብዚ ኣትኻ ሪኔም ገይረ ዝኾነት ሽም ክቕይር ይኽእል ማለት እዩ። ሕጂ ከም ዘንሪኦ ዘለና ዝተፈላለዩ ስራሕ ኣብ ልዕሊ ፋይላትና ምሰርሓሉ እዋን ሰሌክት ክንገብሮም ንግደድ ኢና ማለት እዩ። ሕጂ 2-3 ፋይላት እንድሕዳ ዘ ሴም ታይም ሰሌክት ክትገብር ደሊኻ ኸ እንታይ ትገብር ንዝብል ሕጂ ኮንትሮል ኣላትና ኮንትሮል ወይ ድማኒ ማክ እንድሕር ንጥቀም ኣለና ኮይና ኮማንድ ኣላትና ነታ ኮንትሮል ፀቂጥና ንሓዛሞኒ ተንደሊናየን ዘለና ፋይል ከምዚ እናገበርና ሰሌክት ንገብረን ማለት እዩ። ተረዲኩም ሕጂ ኮንትሮል ፀቂጥኩም ተንዝደለኹመን ፋይልስ ከምዚያ ጌርኩም ሰሌክት ትገብርዎን ማለት እዩ። ሽዑ ነዘን ፋይላት እዚኣተን ክድምስዎን ዲኹም ትደልዩ ኮፒ ዲኹም ክትገብርዎን ትደልዩ ወይስ ሙቭ ዲኹም ክትገብርዎን ትደልዩ ናብ ካልእ ቦታ ዝኾነ ስራሕ እንድሕር ክሰርሑ ደሊኹም ከምዚ ጌርኩም ክትፀልሙ ኣለኩም ማለት እዩ። ዲሰሌክት እንድሕር ትገብሩ ደሊኹም ከዓኒ ኣብዚ ጌርኩም ኣብቲ ፃዕዳ ማለት እዩ ኣብቲ ፃዕዳ ቦታ ሰሌክት ትገብሩ ኩሉ ሰሌክት ጌርና ነበርና ይጠፍእ። ድሕር ደሊና ከዓ ከም ኣማራፂ ከዓኒ ኣብዚ እንታይ ያላትና ሰሌክት ናን ትብል ኣላ ትሪእዋ ዘለኹም እዚኣ ሰሌክት ናን ድሕር ጌርና ከዓኒ ተመሳሳሊ ማለት እዩ። ድሕዳ ብሙሉእ እዚ ዘሎ ፋይላትና ክነፀልሞ ደሊና ከዓኒ ኣብዚኣ ሰሌክት ኦል ትብል ኣላትና ማለት እዩ። ሰሌክት ኦል ኢልና ተደልና ዝኾነ ኣክት ኮፒ ዲና ክንገብሮ እንደሊ ካት ዲና ክንገብሮ ደሊና ሙቭ ኮፒ ዝተፈላለዩ ኣክቲቪቲ እንድሕዳ ክንገብሮ ደሊና ከምዚ ጌርና ክነፀልሞ ንኽእል ኢና። ሰሌክት ናን ድሕር ኢልካ ተመሳሳሊ ኩሉ ይጠፍእ ማለት እዩ። ሕጂ እዚ ሓደ ክንፈልጦ ዘለና እዛ ሰሌክት ኦል ከዓኒ ብኮንትሮል ኤ እንድሕዳ ፀቂጥኩም ኣብቲ ኪቦርድካ ሰሌክት ኦል ክትገብሮ ትኽእሉ ኢኹም ማለት እዩ። ከምኡ ብተመሳሳሊ ኣብዚ ፃዕዳ ቦታ ክሊክ ጌርኩም ድራግ ጌርኩም ምስ ሓስኩም ከምዚ ዓይነት ነገር ከተርእየኩም እያ። ከምዚኣ ጌርኩም ከዓኒ ዝተወሰነ ፋይላት ሰሌክት ክትገብሩ ትኽእሉ ኢኹም ማለት እዩ። ተረዲኣትኩም ከምዚኣ ጌርኩም ከዓ ሰሌክት ክትገብሩ ትኽእሉ ኢኹም። ኣብዚ ከዓ ኢንቨርት ሰሌክሽን ዝብል ኣለና ኢንቨርት ሰሌክሽን ድሕሪ ኢልያ ሪኢኹማ ነቲ ሰሌክት ጌርና ዝነበርና ገዲፍና ነቲ ካልእ ሰሌክት ትገብረልና ማለት እዩ። ሕጂ ዜነን ሰሌክት ኮይነን ዘለዋ ምሽ ኢንቨርት ሰሌክሽን ድሕሪ ኢልያ ንዕኡ ገዲፋ ነዚን ጥራይ ሰሌክት ትገብረልና ኣላ ማለት እዩ። ሕጂ ኩሉ ግዜ እዚ ናይ ሰሌክት ቱል ክንጥቀመሉ ክንፈልጦ ኣለና። ዝኾነ ነገር ኣብ ልዕሊ ሓደ ፋይል እንድሕዳ ክንሰርሕ ደሊና መጀመርታ ሰሌክት ክንገብሮ ክንክእል ኣለና ማለት እዩ።